መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ዳዊት ዘርኣዝጊ ካብ ዓዲ እንግሊዝ። ርሑስ ኣውደ ዓመት ክብል እየ ድውል ዘለኹ ዳዊተይ። ኣሚን ኣሚን ኣሕቢሩ፣ ኣሚን ኣሕቢሩ የና ሓውና። ፌስታ ብፌስታ ኮይና ኣለና። ርሑስ ዳግማይ ትንስኤ። እወ እወ እወ፣ ብሓቂ ብሓቂ ንዓና ዝኸውን ኣውደ ዓመት ይግበረልና። ኣሚን ኣሚን። ማዘርስ ደይ ከዓ ሎማዓንቲ ከይትርስዕ። እዚኣ ከዓ ዝበለፀትካ። ረኮድ። ብናፍቆት እኳ፣ ብናፍቆት ኣዴታትና ሕልብ ኢልና እንዲና ዘለና፣ ግን ደሓን ፅምም ኢልና ንሓልፎ ኣለና። ዳዊት ሓወይ፣ ኣብ መንጎ ደው ኢለልካ ኣብ ስራሕ ከይትህሉ። ፀገም የለን፣ ፀገም የለን ሓወይ። ከመይ ኣለኻ ንስኻ? ኣነ ፅቡቕ ኣለኹ። መስገኖ ዝሃበ ይከልአን፣ ጎይታ ይበልዑ ኣለዉ ሰትዩ ኣለዉ ተብለና ድዩ ዝበሃል? I'm fine። ሕንጦ ከመይ ኣላ? ጎቢዛ ዶ ሕንጦ? ጎቢዛ፣ ጎቢዛ፣ ጎቢዛስ ሓዳሽ ደርፍኻ ከማን ምሳይ ኮይና ክትሰምዓ ፀኒሓ። ሓንቲ ደርፊ በርኪ ትካልና ኣለኻ። እዚ ግዜ እዚ እያ ትብል ተዘይተጋገ። እዚ ዓመት እዚኣ። እዚ ዓመት እዚ እወ፣ ኩሉ ሓደ እዚ ዓመት እዚ ግዜ። ብኣየ ድውለልካ ዘለኹ ዳዊት ሓወይ። ዌልካም፣ ዌልካም። እንታይ ክንእዘዝ? ገለ ግዲ እዚ ዓመት እዚኣ ዝተረኣየካ ኣሎ እዩ? እዚ ዓመት እዚኣ፣ እዚ ዓመት እዚኣ፣ እዚ ዓመት እዚኣ ቀዳዊትና ንግበራ፣ ርሕስትና ንግበራ እንድያ። ሕጂ ኩሉ ግዜ እንታይ ኢኻ ነገራት ባዕልኻ ኢኻ ትዕርዮም። ግዜኻ ከምዚ ግዜና ግበሮ ወይ ዘበንና ግበሮ ትብል። ዘበንካ ክትገብሮ ግን ብጸሎት ጥራይ ዘይኮነ ጻዕርኻ ትሕውሰሉ ኣለካ። ሕጂ እዛ ዓመት እዚኣ ኸዓ ዳርጋ ብዙሕ ነገራት ይረኣየና ኣሎ እሞ፣ I think ንዓይ ጥራይ ኣይኮነን፣ ንዓኻ እውን ይረኣየካ ይህሉ እዩ። ኣይረኣየካን ኣሎ? ንዓይ ደኣ መቕድሚ ኩሉ ሰብ እኳ እዩ ዝረኣየኒ። ሓላፍን ኣመሓዳርን ናይ ባዶ ሰለስተ ስለ ዝኾንኩሲ፣ ኣቐዲመ ባዕለይ ዝምህዞ ነይረ እሞስ፣ ገለ ቀዲምካኒ በየን ዳ እዩ ተራእይዎ ኢለ እየ ድብለልካ ዘሎ። ወረ ኢኻ እንታይ ድዩ? በዓል ዮኒ ትሓልሞ ንዓና እውን ቁሩብ ይመፀና እዩ ከምዚ ጩራ። ሕጂ ንስኹም ብሓሳብኩም ገለ ኩሉ እንዳተሓጎስኩምሉስ ንሕና ከዓ ክነተንብህ እምበር እንታይ ደኣ ተስፋ ክንገብር ስጋብ ንበፅሖ። ለክመኒ ደኣ። ስለዚ ኩሉ ዓመት ዓመትና ክንገብሮ ክንፅዕር፣ ልዕሊ ኩሉ ከዓ ወዲ ሰብ ንፍቕሪ ንምክብባር ክሰርሕ እያ ትመክር እታ ደርፊ። ምክብባር እንድሕር ኣሎ ከዓ ኩሉ ግዜ ፍቕሪ ኣሎ። ፍቕሪ እንተሎ ከዓ ሰላም ኣሎ፣ ኸላስ ዓወት ኣሎ፣ ዕቤት ኣሎ። እዚኣ ትመስል መስለኒ። ሓላላት ዝሰምዖ ዘለኹም ሽኮሪና ሓውና ዳዊት ዘርኣዝጊ እዩ፣ ሙዚቀኛ፣ ስነ ጥበባዊ። ዳዊት፣ ኣብዛ ደርፊ ክሊፕ ክሪኣ ዝጸናሕኩ፣ ቁርብ ፍልይ ኢላ ዝረኸብኩ ኣብዚ ወጻእተኛታት ምሳኻ ክጻወቱ ርኢ ኣለኹ። ንስእሊ ጥራሕ ዲኻ ኣምጺኻዮም ዋላ ናይ ብሓቂ እዮም ክኢሎም? ኖ፣ ፕሮፌሽናል እዮም። ተጻወቲ እዮም። ኣብ ስደት ከዓ እንታይ እሞ ምስ መን ደኣ እሞ ክንጻወት ኢና? ዓድና ተንኸውን ኩሎም ሙዚቀኛታትና ሰሪዕኻ ትጻወት ትኽእል ኢኻ። ኣብ ስደት ተለኻ ግን ግድን እዩ ምስቲ ኣብ ስደት ዘሎ ሕብረተሰብ ብሓንሳብ ክሰርሕ ማለት እዩ። ሕጂ በዛ ኣጋጣሚ እውን የኒ ሓወይ ኣዘኪርካና ከለኻ ብዙሓት ስነ ጥበባውያን ኣብ ስደት መፂኦም ተስፋ ከም ዝቆርፁ ከም ዝኸብዶም ይዛረቡ እዮም። ገርመካ ንዓይ ግን ኣብዚኣ ብኣንጻሩ እዩ። እቲ ብኤርትራ ዝተዓፅወ ዕድላት ብምሉኡ ኣብዚ ክዕወተሉ ክኢለ እየ። ምስ ሕጂ ሓንጎልካ ከዓ ድሕሪ ክፉት ጌርካዮ፣ ሙዚቃ ሲ ወላ ሓንቲ ክስታይ የብሉን፣ ዶብ የብሉን። ዲኻኒ ሙዚቃን ስፖርትን ኣብ ዝኸድካ ከድካ ምስ ዝኾነ ዜጋ ክሰርሓሉ ትኽእል እዩ። ሕጂ ብዙሓት ስነ ጥበባውያንና ካብ ኤርትራ መፂኦም ኣብ ደገ ተስፋ ክቆርፁ ክወድቁ ስለ ትርኢ፣ እዚ ኣነ ምናልባት ብሕጂ እውን ከምኡ ንኸየጋጥም ከም ዝገበርካዮ ነብስኻ ኣነ ፅቡቕ ኣለኹ ርግፀኛ ኢኻ ካብዚ ንላዕሊ ከም ዝጓዓዝ ማለት እዩ። ሕጂ ንስደት ምትብባዕ ንኸይትኸውን ግን እንታይ እየ ዘለኹ፣ እንተ ደኣ መፂኻ ኣብዚ ሲ ክትወድቕ ኣይትኽእልን ኢኻ፣ ትዓቢ እምበር። ግን ከምዚ ኣብ ስደት እዩ ፅቡቕ፣ ስደት እዩ ጥዑም፣ ከምዚ ካምፔን ከዓ ከይትውሰድ ከዓ ጥንቀቕ ኣላ። ነነ ፅቡቕ ስራሕ እዩ ናይ ብሓቂ። ጥራሕ ትፈልጥ ስለ ዘለኹ እየ ሓቲተካ፣ ብሕማቕ ሓሲበ ገለ ኣይኮንኩን፣ ጌጋ ከይትርዳእኒ። ኖ፣ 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 ኣይርዳእካን እየ፣ ደሓን ኣጆኻ። ኣነ ከምቲ ትፈልጦሲ ዋላ ኣብዛ ምሳይ ኣብዛ ግሩፖስ በብዓይነቶም ዓሌት ዘለዎም እዮም፣ ጥልያን፣ ጀርመን፣ ኣሜሪካውያን፣ ዩጎዝላቪያ። ሶ ከመይ በቲ ዝወፅእ ትሕዝቶ ትሕጎስን ፅቡቅ ግዜ ትሕልፍን ጥራሕ እዩ። ሶ ክብለካ። እወ፣ ንሱ ካልኣይ ከም ሕብረተሰብ እውን ኢንተግሬት፣ ኣብ ስደት ዘለና ኢንተግሬሽን ክትገብር ምስቶም ዘለኻዮም ሕብረተሰባት እንታይ እዩ? እወ። ናይ ኣተሓሳስባ ምልውዋጥ ኢኻ ተካይድ ዘለኻ። ሕጂ ፅቡቕ ነገር ኣለዎም፣ ካብ ፀፅቡቑ ትወስዶ ኣሎ። ናትካ ፅቡቕ ነገር እውን ንሳቶም ደልይዎ እዮም፣ እቲ ናትካ ፅቡቕ ነገር ሪኦም ከዓ ንዓኻ ቀርቡኻ እዮም። ነናቱ ሕማቕ ነገር ከዓ ህልዎ እዩ፣ እቲ ሕማቑ ከዓ ትገርፎ። ሕጂ ናይ ምርጫ ኣብ ኣመራርፃ ጥራይ ንፉዕ ክትከውን ኣለካ እምበር ምሕዋስ ሕማቕ ኣይኮነን ማለት እየ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዳዊት ሓወይ፣ ከምዚ ዝርእየካ ዘለኹ ኩሉ ሻብ ማሲ ይከታተለካ እንደ መገዲ ፌስቡክ ኩሉ ሻብ ኣክቲቭ ኢኻ። ብፍላይ ከምዚ ሰላማዊ ሰልፊ ገለ ክበሃል ከሎስ ካብዞም ድሕርሕር ዘይብሉ ቅድሚ ኩሎም ተሰሪዕኻ ጠጠው ትብል ኢኻ እሞ፣ ከምዚ ዝሓለፈት ግዜ እውን ኣብ ዓዲ እንግሊዝ ኣብ ሎንዶን ዝተኻየደ ሰላማዊ ሰልፊ ቨሪ ኣክቲቭ ኢኻ ነርካ ኣብኡ። ትስእል፣ ዋላ ላይፍ እውን ተመሓላልፈልና ነርካ ክንከታተሎ ምእንቲ። እወ፣ የናሓወይ እዚኣ ክገርመካ፣ እዛ ናይ ዕለት 25 4 ዝተኻየደት፣ እወ። የሕዋትና ተጋሩ እዮም እቲ ሰላማዊ ሰልፊ ኦርጋናይዝ ገይሮምዎ። ንሕና ከም ሕብረተሰብ ከዓ ከም ኤርትራውያን ብፍላይ ከዓ ብናይ ይኣክል፣ ናይ ዓዲ እንግሊዝ ይኣክል ምንቅስቃስ ከዓ ኩሉ ዘቲና ነቲ ስራሕ ምስኣቶም እውን ምስቱ ኮሚኒቲ ናይ ትግራይ እውን ተዘራሪብና፣ ዕላማታት ናይቲ ሰላማዊ ሰልፊ ተራዳዲእና ብፐርፐዝ ዝገበርናዮ እዩ፣ ብዕላማ ዝገበርናዮ እዩ። ንምንታይ? ንሕና ከም ኤርትራውያን፣ ከም ሕብረተሰብ ኤርትራ፣ ከም ህዝቢ ኤርትራ ኣብ ሰዓት እዚ ኣብ ጸሊም ታሪኽ ክንርከብ የብልናን። እቲ ዝግበር ዘሎ ኣብ ትግራይ ንትግራይ ምድጋፍን ዘይምድጋፍን ኣይኮነን። ንሕና ንኤርትራውያን ከም ኤርትራውያን ኣብዚ መርገጺና እንታይ እዩ? ከም ታሪኽ ወላ ጽባሕ ንግሆ ድሕሪ 20 30 ዓመት ህዝቢ ኤርትራስ መርገጺኡ እዚ ዓሌታዊ ጽንተትስ እንታይ እዩ ነይሩ ኢሉ ንዝሕተት መልስና እዚ ኣብዚ ሰላማዊ ሰልፊ ዝረኣኻዮ ክኸውን ኣለዎ። ምክንያቱ ህዝቢ ኤርትራ ብዱል እዩ፣ ግፉዕ እዩ። ንናይ ዝኾነ ሓይልታት ግፍዒ፣ ናይ ዝኾነ ሓይልታት ግፍዒ ከዓ ኣይድግፍን። እዚ ንምንፅብራቕ ኢና ከድና። ምናልባት ዝኾነ ሰብ ካልእ ትርጉም ክህቦ ፈቲኑ ክኸውን ይኽእል እዩ፣ ወይ ብግቡእ ኣይተረድኦን ክኸውን ይኽእል እዩ። ግን ስቕታ ዋጋ የኽፍለካ። ተረዲእ። ሕጂ ብዝከኣለካ ኣብ ዘለኻዮ በታ ዘላትካ ዓቕሚ ነቲ ጽቡቕን ሕማቕን መሪጽካ ኣብቲ ይኾነኒ እዩ ዝበሎ ትብሎ መንገዲ ጠጠው ክትብል ኣለካ። ነዚ እዚኣ ኣገዳሲት እያ፣ ጽብቕቲ ርእስቲ ኢኻ ኣልዒልካ እያ። ስለምንታይ ሓቲተካ ምስለካ ዳዊት ሓወይ፣ ገለገለ ሽኮሪናታት ኣለዉ፣ ኣብቲ ምስቶም ኣምሓሩ፣ ምስቶም ኢትዮጵያውያን ስእሊ ኣብይ ሒዞም፣ ምስ ባንዴራ ኤርትራ ሓዊሶም ሆ ክብሉ ዝተረኣዩ ከዓ ኣለዉ። ኣብ ዴሞንስትሬሽናት ብኢትዮጵያ ዝተዳለወ ማለት እዩ። ተረዲእኻኒ? ሕጂ እወ። ነዚኦም እንታይ እዮም ዝገብሩ ዘለዉ ኢልካ ክትሓትት ከለኻ ሲ ብኸምኡ እየ ነቲ ህዝቢ ክሊር ክኾነሉ እንታይ ፈልዮ ደኣ እሞ ካብቲ እቲኦም ዝገብርዎ ዘለዉ ክብለካ ኢለ እየ፣ ካልእ ኣይኮንኩን። ጽብቕቲ። ሕጂ እሶም ቀተልቲ እዮም። ቀተልቲ እዮም። ንሕና ከዓ ተቐተልቲ ኢና። ኦኬ። ፍልልይ ከዓ መንጎ ቀተልትን ተቐተልትን ዝነበረ ዕላማ መርገፅታት እዩ። ሕጂ ንሕና ንዓለም እንታይ ኢና ንብላ ነርና? ግፍዒ ይካየድ ኣሎ፣ ሰብ ይቕተል ኣሎ፣ ንቕተል ኣለና፣ የሕዋትና። ተጋሩ ጥራይ ኣይኮኑን ዝሞቱ ዘለዉ። እዚ ኤርትራውያን ህፃናት ምሩኻት ንሪኦም ኢና ዘለና። ደቂ መን ድዮም እዚኦም? ሕጂ ደለይቲ ፍትሒ ክንብል እንከለና በዞም ተገፊፎም ዝሞቱ ዘለዉ ምሩኻት እንድሕር ዘይንሓርር ኮይና መዓንጣና ንመን ደኣልና ፍትሒ ንቃለስ ዘለና? ፍትሒ እኮ ንዕኦም ኮላይ ፍትሒ ኣብ ደገ ኮንካ ንፍየክ ኣይኮን። ስለዚ ተሪር መርገፂ ወሳኒ ትገብሮ ዕላማ ኣለሊኻ ክትውስን ኣብ እዋኑ ኣዝዩ እዩ ንዓኻ ዘምዝነካ ማለት እዩ። እዚ ምስኣቶም ንሳቶም እንታይ ይገብሩ ከም ዘለዉ እውን ኣይፈልጡን እዮም። ንኣብን ንኢሳያስን ጽቡቕ ኣለኹም ብልዎም ኣለዉ። ኣብ ጎንኹም ኣለኹ፣ ኣብ ጎንኹም ኣለና ብልዎም ኣለዉ። ኣብን ኢሳያስን ግን እንታይ ይገብሩ ኣለዉ? ዓለም ብዓለሙ ዝሪኦ ዘሎ እዩ። ስለዚ ንሕና ከዓ እዞም ሰባት ይጋገዩ ኣለዉ ኢና ንብል ኔርና። እዚአን እየን እተን ፍልልይ። እቲ ሰብሲ ነዚአን ነፃፂሉ ክሪአን ዘይክእል እንታይ እዩ ኮይኑ ገርመና ኣነ። ኖ፣ ኖ፣ ጥራሕ ክሊር ንክኸውን ነቲ ዝሰምዓና ዘሎ እውን በዚ መልሲ ዝሃብካዮ ዓጊቡ ክኸውን ተስፋ ገብር ማለት እየ። እወ፣ ፕሮባብሊ እዚኣ እያ ነይራ። ምናልባት እቲ ቃልሲ ግን ሓደሽቲ ተቓለስቲ ይኮናን፣ ሓደሽቲ ሰላማዊ ሰልፊ ወፃእቲ ይኮናን። ፍሉይ ዝገብሮ ምናልባት እዛ ዝበልኩኻ ተዘይኮይና ካልእ ብዙሕ ንሱ እዩ። ካብ ቀደሙ ንወፅእ ንቃወሞም፣ ስቲል ክንቅፅል ኢና ስጋብ ዝእለዩ፣ ካብቲ ሃገርና ስጋብ ዝእለዩ ማለት እዩ። ዳዊት ሓወይ፣ ንዓና ኣብታ ደርፍኻ ክንምለስ። ኣብ ዘይደለኻዮ ሃለውለው ከየእትወካ፣ ኣውደ ዓመት መዓልቲ ናይዛ ሓዳሽ ደርፊ ውፂኻ ዘለኻ እዛ ዓመት እዚኣ ሓዳሽ እያ፣ ሰሙን እያ ገይራ ዘላ ከምዛ ዝሪኣ ዘለኹ። እስከ በቲ ኣውዲየንስ ናትካ፣ ቲፎዞኻ፣ ተኸታተልቲ እንታይ ዓይነት ርእይቶ መፀካ ኣሎ? ስጋብ ሕጂ ክገርመካ፣ ምናልባት ኣብቲ ናይ ቻነል ዋላ ክሪኦ ከለኹ እቲ ላይክ ልዕሊ 500 ክኸውን ከሎ እቲ ዲስላይክ ከዓ ሰለስተ እዮም ዘለዉ። ኣብቲ ኮመንት እውን ኩሉ ዳርጋ ፖዚቲቭ እዩ። ፅቡቅ፣ ኣጆኻ፣ ኩሉ ምትብባዕ እዩ። ሕጂ ፅብቕቲ እያ እዛ ሕቶኻ እውን፣ ምክንያቱ ሎሚ ደርፊ ክትዝርግሕ ከለኻ ዳርጋ ክልተ ወይ ሰለስተ መድረኽ እየን ዝፅበያኻ። ቀዳመይቲ ተቃውሞ ናይታ ደርፊ ትገጥመካ እያ። እንተ ደኣ ኣሻማዊት ኮይና እታ ደርፊ፣ ንዓ እንተ ደኣ ሓሊፍካያ፣ ብድሕሪኡ ከዓ እቲ ከምቲ ዝድለ ክትከይድ ኣይትከይድ እንድያ፣ ክሰምዓ ድዩ ሰብ፣ ከስተብህለላ ድዩ ኣይከስተብህለላን ከዓ ኣሎ ማለት እዩ። ድሕሪኡ ከዓ ነዚ ክልተ መድረኽ ምስ ሰገርካ ኢኻ ዕዉት ኮንካ ትወፅእ። ስለዚ ዳርጋ ኣሻማዊት ኣይኮነትን እታ ደርፊ፣ ብኩሉ ሰብ ንፅርቲ ኮይና ተራእያ። ስቕ ኢሉ ይሕሊፋ ሰብ ብዙሕ ተቃውሞ ይገበረላን። ኣብቲ ምስትብሃል ናይ ምስትብሃል እውን ደሓን ንሰምዓ ኣሎ። ድሕሪኡ ከዓ ቀስ ኢልና ክንሪኣ ኢና። ዋው፣ ሕጂ ከዓ ንኩሎም ሽኮሪናታት ኣብ ሙሉእ ዓለም ኮይኖም ዝከታተሉና ዘለዉ ብመገዲ ድምፂ ራድዮ ኤረና ሕጂ ከነበስሮም ኢና። ተስፋ ገብር ኣብቲ ናትካ ቻነል ኣትዮም ርእይቶኦም ኮሜንት ክገብሩ፣ ላይክ፣ ሼር ክብልዋ፣ ሳብስክራይብ ክገብሩ መባፅዕ ኣለኹ። ኣይዝሓሉኒ ሽኮሪናታት። ዳዊት ሓወይ፣ ገለ ብድሕሪት ክሰምዕ ፀኒሐ። ክራር ዲኻ ሒዝካ ዋላ ኮበሮ ዲኻ ትወቅዕ? I don't know። ኣበይ ዲኻ ዘለኻ? ኣነ እኮ እዝንኻሲ ክራር ኣጋጣሚ ገለ ጠርቀፍቀፍ ክብል ፀኒሐሲ ኣብ ቅድመኻ። ግን ዋላ እዝንኻ ኣይተሕልፍ ንኻ ወዲ። ኣውደ ዓመት እንዲ ከምኡታት እየ ክሰምዕ እደሊ። ይገርም፣ ይገርም። ዋላ ኣነሲ ከምዚ ዓይነት እዝንስ እንድዒ ብጣዕሚ ኢኻ ዕድለኛ። ኣዛን እዮም ዝብሉኒ ነይሮም፣ ባይ ዘ ወይ ቀደም። እሞ እዝኒ ደኣ ካብዚ ናትካ ዝነውሕ እዝኒ እዩ ዘለና። እሞ እንታይ ቁሩብ ገለ ትጋብዘና ዲኻ ናይ ዳግማይ ትንሳኤ? እዋ፣ ደሓን በል እስኪ፣ ካብ በልካ ንዓኻ ዘይኮነ ከ ንመን ክኸውን ኢሉ ሓውና። ዋው፣ ዋው። ንዓ ነዛ ሓዳሽ ደርፊ ቁሩብ ትንክፍ ክነብላ። ኦኬ፣ ኦኬ። ግዜ የድልየካ ድዩ ክምለሰካ ደሓር ዋላ ኤቭሪቲንግ ሬዲ? ኣይ፣ ኣይፋልካን፣ ኣነ ከምዞም ጥሪምሪም ዝብሉ ገለገለ ብዙሕ ኣይኮንኩን ኣጆኻ። ከምዚ ቀደም ትገብሩና ነበርኩም ገለ ኣይኮነን። ክትቃነ ከዓ እዚ ኩሉ ግዜ ከይትወስደልና ነው። እኮ። ሓላላት ዝሰምዑ ዘለኹም ላይቭ ካብ ዓዲ እንግሊዝ እዩ ዳዊት ዘርኣዝጊ ክራር ገይሩ ዝጋብዘና ዘሎ ናይ ኣውደ ዓመት። እዛ ዓመት እዚኣ፣ እዛ ዓመት፣ እዛ ዓመት እዚኣ፣ እዛ ዓመት እዚኣ፣ እዛ ዓመት፣ እዛ ዓመት እዚኣ፣ እዛ ዓመት እዚኣ ቀዳዊትና ንግበራ ብሓበራ። እዛ ዓመት እዚኣ፣ እዛ ዓመት፣ እዛ ዓመት እዚኣ፣ እዛ ዓመት እዚኣ፣ እዛ ዓመት፣ እዛ ዓመት እዚኣ፣ እዛ ዓመት እዚኣ ርሕስትና ንግበራ ብሓበራ። ከይነንውሓልካ ግዜኻ። ዋው፣ ዋው፣ ዋው። ናይ ብሓቂ ርሕስትና ግበራ ዳዊት ሓወይ። ኣሜን፣ ኣሜን፣ ኣሜን። ኣረ ክሰካ ኣይትሓዘለይ። እታ ኦሪጂናል ተሓዳሽ ደርፊ ወፂኣ ዘላ እዛ ዓመት እዚኣ ትብል። ሕጂ ክጋብዞም እየ ንኩሎም ዳዊቶም። ንዓኻ ርሑስ ኣውደ ዓመት። ምናልባት ገለ ዝበሃል ተሎ ንኩሎም ሽኮሪናታት ተኸታተልቲ ድምፂ ራድዮ ኤረናን ቲፎዞኻን ቅድሚ ናብታ ሓዳሽ ደርፊ ክጋብዞም እንድያ ሕጂ ገለ ዝረሳዕናዮ ተሎ ትብሎ ትደሊ ተሎ እታ ማይክሮፎን ናባኻ ገድፋ። ዋላ ሓንቲ ብዙሕ ዝብሎ ይብለይን። ርሑስ ኣውደ ዓመት። ከምኡ እውን ነቶም ኣብ ጾም ዝርከቡ ሞስሊም ኣሕዋትና እውን ናብ ብሩኽ ዒድ ክጽንብሮም ናይ ወትሩ ተስፋ እዩ። ስለዚ ንኩሉ ህዝቢ ኤርትራ ሰላም። እዛ ዓመት እዚኣ ድማ ከም ኩሉ ኤርትራዊ ብተስፋ እየ ዝጽበያ። ገለ ነገራት ቅያር ክንገብር፣ ቅያር ክንገብር ግን ስራሕ ምስራሕ የድልየና። ምውህሃድ፣ ምርድዳእ፣ ምክብባር የድልየና። ልዕሊ ኩሉ እታ ምክብባር ሰብ ከም ሰብ እንድሕር ተኸባቢሩ ርግጸኛ ኣነ ብዙሕ ለውጢ ከም ዝመጽእ እዚኣ እየ ንከባበር ጥራይ ክብል ዝኽእል። Thank you ዳዊት ሓወይ። ርሑስ ኣውደ ዓመት። ርሑስ ኣውደ ዓመት ዮኒ ሓወይ፣ ንስኻ እውን ምስ ስድራ ቤትካ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።